ኤርትራ ከተንበርክኽ ምፍታን ትማሊ ከቢድ እንተነይሩ ሎሚ ከንቲዩ زغبركم سمعتنا كمتي أبزح حلفة وانستقلصة أمريكا بمن قد بايتو صدتان السانتو كابهاقرات أوروبا نمركاب بمن قد بيت مخري حفرة أوروبا قبل الإيرتران إيثيوبيان اقدان موسان زحلفة سوني زكايدتو زرربن ركبن بزي وسيت كمستبتمة يحبر اللهم ازي نتوم بأجران كالن نفرارحو ذليتهم كم فتصام زتعكتو يبس هجوم يخون انت كابش حنت شعات ميتن فسعان شمونتن جميرو أبقال سنزل كبهزبي ارتاقن كابلو مود زينا زحلف هايكونان ازي نهزبي ارترا أبسنا امراوي وطرو ديقكا نتي هزبي ارتران منغستن زمرحلو رئيس امركوسا نابس قعثنيا نتكيركا أمونغ هزبن منغستن متفمانن عقرقرن مفتار زحلنا بمخانو هزبن منغستن إرترا مستير قعزهم أبوشتخا برهان النافتركا نقدميت مغلصال سلازخونه بخمتين هاي كلتشحن تشعاتن كلتشحن عسرت حدن بينات اقدا زفشللو نزنا يحجون كم زمكتو كنحبرهم ندالي واناتات اقدا نساتهم اتهم سبق ادم علاماتاتهم ون علامات قدمهم بمخانو زي حد سنة يكونن بقون عين رباسم تاريخنا تاريخ قالوا تزبطاتن دقاق جيمو كم زرقاقصو حيلي حد هزبي اب كل انتنا وشتاوي بقعاتو يزمركوس اتي قداماي مجلس بقعات بوليتيكا ونقحاتن تكورنتن كخونن كله ننقحات ناب نقراو حيلي زغير دما ودابن حسيناوي ديسيبلينيو سلازخونه اتوساني وشتاو حيلنايو اب قدم غزيف تصابو صنعنا دو كنبل زخالنا حيال هاغراو سنيت حران رغون بوليتيكاو سرعات معري قطباون محبراون معباله صوري بهلن كبرتاتن محبراو فتحي زعندو سرت امنت سلاز حزنايو بحجي اب قدمنا صنح بدهوتات سغيرنا ابتي نحلنو علامه كنبصح بار ازي هاجراو بقعت زي كدغمن كعقبنا لو كميسي قندن انتامامنلون صغنا نص سلازخونه ابز مدايزي دخامات كله كنفقد يبلنان هاجراو كبرتاتنا كاي عنن كاي بحقوقن سن حساباون بوليتيكاون سرحنا ان حيلك خيد يقبا اسرارحنا افراينت زدنفع صفوفن ادمعن بمغبار غبوون سلطن اغلغلتات مرغغاص نام مصاتي ولدو كبرتات المسغغار فلطات مويان كلتن زعاطغه نقحون ودوبن منسين مخسكواس زياده صعري يدلي نحبرتسب زغد من محضراو غزلتن كرزازن هاجراو كبرتات زعنو شللتنتن زروتن بكلان كال نورتاتن بزين حسيا كنقالو سيغبا مستير عوت وترو بعلاو رقو حيو وشتاو حيليو أبوان حرنتاو قدلي تأمراتاو قياتات السرحنا صلاتنا الدخومات سلازنبر يكونان اقوادا اتوم قزاتي اتصليم أفريقيا زحيلو زراياتهم دما بدرجة علن للحيالان منيرام يقداس وشتاو تأمرتنا برتعنان لعلة حيال حيلهم سلاز حيال سعرنا يوم حجون تاريخاويان تصابات حزب ኤርትራ ዝፈታትንዎ ዘለው ናይ ጭንቀት ተጻቦ ሳላዚ ሃገራው ጸጋዚ በኒኑخترفيو ባዕሉ ዝበንን ተጻቦ ስለዘየለግን እዝናይ መኸተ መድረኽ ሕጅውን ትእምርቲ ቀደም ከሓተናዩ ብርግጽ ድማ ከምቲ ያታ መኸተማ ዘረጋግጾ ንቕሓትና ጥምረትና ውዳቤና ሰዓርና አበሪኽና መሊስና ኩንኩልዓይና زغبركم سمعتي اسك بعصر شو من تلكاتي كل تشحن عسرتن عرب معلتي بين شحن تشعت ميتين شوعتن نابقرنا افريقيا زنصاصر عندرا بزبلارستي زيتم حللت حتتا
ድሕሪ 11 ዓመታት ከነቕርበልኩም እሞ ምዝናይ ሕጂ ኩነታት ብምትእሳር ተዘክሮና ክንሓድስ ብይን 1907 ናብ ቀርኒ ኣፍሪቃ ዘነጻጽር ዕንበራ ብልምዲ ኤርትራ ንስለ ግሎባዊ ስትራቴጂ ረብሓ ኣሜሪካ ብኢትዮጵያ ዝተልሓቀትሉ ኩነት መግዛእቲ ኢትዮጵያ እናበልና ንጽውዖ ኢና እንተኾነ እቲ ሓቂ መግዛእቲ 4 ዓመታት ኣብ ልዕሊ ኤርትራ መግዛእቲ ኣሜሪካ ብውክልና ኢትዮጵያ እዩ ነይሩ ክንዲ ዝኾነ ደጊም ልክዕ መፀዊዒኡ መግዛእቲ ኣሜሪካ ብውክልና እዩ በቲ ልክዕ ረቑሒታት ኢትዮጵያ ነታ ብኩለንተናኣ ካብኣ ዝማዕበለት ኤርትራ ክትገዝእ ተኽእሎ ይኹን ተደለይቲ ቅድመ ረቑሒታት ኣይነበራን የብላን እውን መራሕቲ ኢትዮጵያ ይትረፍ ገዛእቲ ክኾኑ በዳህቲ ተገዛእቲ ክኾኑ እውን ዓቕሚ ነበሮምን የብሎምን ኣብ 1935 ኢጣልያ ንኢትዮጵያ ኣብ ዝወረረትሉ ሃፀይ ሃይለ ስላሴ ሃገራዊ ዓቕሚ ኣዋሂዱ ክምክት ስለ ዘይከኣለ ዓዱን ህዝቡን ራሕሪሑ ብምህዳም ኣብ ትሕቲ ዕቑባ ኣኸደምቲ እዩ ኣትዩ ኣብ መወዳእታ ድማ ብናይ ግዳም ሓይሊ ተፀይሩ ብምምፃዩ ኣብ ዝፋኑ ተመሊሱ ንኤርትራ ክገዝእ ተወኪሉ ደርጊ እውን በዚ መንገዲ እዚ ተሳልዩን ተረባሪቡን ክሳብ ስዕረቱ ጃንዳ ወያነ ከዓ እሞ ብሰንኪ ክብረት ኣልቦ ባህርያቱ ካብ ክልቲኦም ስርዓታት ዝገደደ ኣብ ሕሱር ናይ ክድምና ስራሕ ተዋፊሩ ይርከብ ኣሎ ኩሉ ከም ዝፈልጦ ስትራቴጂ ሃገራዊ ድሕነት ኣሜሪካ ንኣፍሪቃ ኣብ 4 ገማሚዕካ ምቁፅጻር እዩ ነዚ ንምግባር ዘይምርግጋእ የርባሐና እዩ ካብ ዝብል ፈሊጥ ቀርኒ ኣፍሪቃ ሰላማ ክዝረግ ኣባል ሃገራት ኣፍሪቃ ምርግጋእን ፀጥታን ክሕረመን ወትሩ ሕጊ ምስ በለ እዩ ሶማል ክትበታተን ሱዳን ግጭታታ ክራባሓን ክትርመስን ኤርትራ ሓራ ፖለቲካዊ መስመራ ክደንን ኬንያ ብስቕታ ናብ ውድቕቲ ሃገር ከተምርሕ ነዚ ዞባ ዝፅርንፍ ኢጋድ ብሱልካ ማእከላይ ወኪል ስለይ ኣሜሪካ ብደቂቕ ክመሓደርን ናብ ልሙስ መጋበርያ ክቕየርን ብስም ኣፍሪኮም ወተሃደራዊ ምትእትታው ምግባር ተልእኾ ስትራቴጂ ኣሜሪካ ኣብ ዞባ እዩ ነይሩ ክንዲ ዝኾነ ብይን 1907 ንኤርትራ ጥራይ ዕላማ ዝገበረ ይነበረን ቀርኒ ኣፍሪቃ ንምዝላግ ዝተኣልመ ናይ ተጻብኦ ውዲት እዩ ህዝብታት ቀርኒ ኣፍሪቃ ዞብኦም ከምቶም ብናይ ግዳም ምትእትታው ዝሕመሱ ዘለዉ ከባቢታት ኣፍጋኒስታን ኢራቅ ፓኪስታን ማእከላይ ምብራቕን ሃገራት ባልካንን ንምግባር እዩ ስለዚ እዚ ዞባ እዚ ሰላም ከይንፈጎ ብኣግኡ ኣንጻር ዝን ዞባና ከናውፅ አንቂሉ ዘሎ ብይን ክቃለስ ይግባእ እቲ ቃልሲ ውሁድ ቀጻሊ ሓበራዊ ኮይኑ ንስትራቴጂ ምምሕዳር ኣሜሪካ ብግቡእ ዝግንዘብ ክኸውን ኣለዎ እስከ ሕጂ ድማ ቀዳም 25 ታሕሳስ 2010 ቅድሚ 11 ዓመት ብይን 1907 እንታይ ውፅኢት ተረኽቦ ብዝብል ቀሪባ ንዝነበረት ሕቶ ዝተዋህበ መልሲ ከነቕርበልኩም ብይን 1907 እንታይ ኣርብሐ ባይተ ፀጥታ ሕብራት ሃገራት ብነድኢ ምምሕዳር ኣሜሪካ ኣብ ልዕሊ ኤርትራ ናይ እገዳ ውሳነ ካብ ዝሕልፍ ዓመቱ መሊኡሎ ይብል ኣብቲ እዋንቲ ዝቐረበ ሓተታ ኣብ ግዚኡ ከም ዝተሓበረ እቲ ኣብ ድሮ ክሪስማስ ክትዛረበሉ ዝሕንኽ ርትዕን መጎትን ዘይብሉ ትርከ ምርኪ ክስተታት ምምሕዳር ኣሜሪካ መሰረት ገይሩ ዝሓለፈ ውሳነ ክወቕዖ ዝሓለነ ቀንዲ ዕላማ ንምዝኽኻር ሓደ ነቲ ብቑኑዕ መርገፂኡ ንጉጉይ ፖሊስታት ምምሕዳር ኣሜሪካ ኣብ ሶማል ይኹን ኣብ ሙሉእ ዞባና ዝበድሀ መንግስቲ ኤርትራን መራሒኡን ብምህዛኣዊ ክስተታትን ጥቐመን ምስሉ ደዊንካ ብምስይጣን ካብ ህዝቡ ምንጻል ክልተ ቁጠባዊ ጽግዕተኛነት ወጊድ ኢሉ ብዕዮን ጻዕርን ልዕሊ ተመጽወቲ ቅያታት ልምዓት ዘመዝገበ አንጻር ባህገ ተጻባእቱ ሰላምን ቅሳነትን ኣውሒሱ ኣብ ትስፉ መድረኽ ዝተቐልቀለ ህዝቢ ኤርትራ ብጽቡቕ ኣብነት ንኻልኦት ኣርኣያ ከይከውን ቀፂዕካ ምንብርካ ኺነይሩ እምኾዳ ሽዑ እቲ ክውቃዕ ዝተደሊ ዕላማ ወቂዑ ዶ መልሱ ቃላት ዘይኮነ ኣብ ባይታ ዘሎ ክውንነት እዩ ዝምስክሮ ህዝቢ ኤርትራ ከምቲ ንደይቲ ዝተማህለልዎ መሳርዑ ኣይተዘርገን
ጥምረቱ ምስ መንግስቱ ኣይላሕልሐን እኳ ደኣ ድሕሪቲ እገዳ ንተጻባእቲ ብዘባህረረ ቁጥዐ ዝያዳ ተሪሩ ሰጢሙን ኣብ ልዕሊ መንግስቲ ኤርትራን መራሒኡን ዝተፈተነ ዘመተ ምስይጣንን ጠቐንን እውን ነቲ ህዝባውነቱ ብስራሕን ግብራዊ ውፅኢትን ዘመስከረ መንግስቲ ኤርትራ ካብ ህዝቡ ክንጽሎ ይከኣለን በቲ እገዳ ጉዕዞ ልምዓት ኤርትራ ጅሆይ ተታሕዘን ህዝቢ ኤርትራ ነቲ ኣብ ልዕሊኡ ዝተበየነ መቕጻዕቲ ዓጸፋ ሰሪሑን ምምካት ብዘካየዱ ዕዮ ቁልጡፍ ቁጠባዊ ዕብየትን ሱርበት ተኽለውጥን ኣብ ዘመዝግበሉ ጽፍሒ ደይብሎ ክቡር ፕሬዚደንት ኢሳያስ አፈወርቂ እቲ ውሳነ ኣብ ዝተመሓላለፈሉ ቅነ ፈሓም ንወርቂ ኣትቢዑ ንባዕሉ ናብ ሓሙሽቲ ይቕየር ኢሉ ነይሩ ብርግጽ ድማ ህዝቢ ኤርትራን እቲ ውዲትን ዘዝግብኦም ቦታ ሒዞም እትን ናብ ምድሪ ወርቂ እትን ናብ ሓሙሽቲ ታሪኻውያን ተጻባእቲ ህዝቢ ኤርትራን በኣር ድሕሪዚ ዝሕንኽ ፍሽለት እዚ ጌጎኦም ክእርሙን ቅማሪኦም ከስተኻኽሉን ትጽቢት ይግበረሎም ህዝቢ ኤርትራ ነዊሕ ፖለቲካዊ ተመክሮ ዘለዎ ንቕሓቱ ክንይ ኩሉ ዝእለም ውዲታት ዝበርኽ ህዝቢ እዩ ብዝኾነ ሸርሕን ተጻባኡን ከይተረበሽካ ጸኒዕካ ምዕዋትካ ዝተመከረሉን ዝመለኾን ህይወት እዩ ብዓረርን ሓውን ዘይተኸኣለ በዚ ምህሙን ሸርሒ ክዕንቅፍ ምጽባይ ክሕሰቡን ኣንበይም ተገበአን ብዝኾነ ታሪኻውያን ተጻባእቲ ህዝቢ ኤርትራ ድሕሪ ዝኹሉ ዝሕንኽ ፍሽለት ጌጎኦም ክእርሙ ቅማሪኦም ከም መዓራሪኡ ትጽቢት እናተገብረሎም ንመንገዲ ናይታ ተሓጺብካ ናብ ጭቃ እናተባህለ ዝተመሰለላ እንስሳ መሪጾም ብወገና ሕጂውን ንኤርትራ ከተንበርክኽ ምፍታን ትማሊ ከቢድ እንተነይሩ ሎሚ ከንት ብምዃኑ ኣይትገርሁ እናበልና ንሰናበት
وين زلنا نحلو بجنبنا توطي بالحفاش نغداونا لقاكم مولدنا توطي بالحفاش نغداونا لقاكم مولدنا عيد المحري خلي طلعتها وطك كيو رجلك تخيلة واحد حيلة خلاتش كيو عندك تركيبة شغل خربة غراغي كيو عبركم كده بعد خيو طرش الكيو صحب بشرو دي المساعدلو صحب بشرو دي المساعدلو صحب حشام بتشحت مرشا صحب حشام بتشحت مرشا مرشلو مرشلو دي المساعدلو بتعشى حتى مرشا